ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ፣ ኩነታት ሕርሻ፣ ምልኣት ዲጋታትን ልምዓታዊ መደባትን ንኡስ ዞባ በሪኽ ንምዕዛብ ብ19 መስከረም ዑደት ኣካይዶም። ኣብቲ ብኣካያዲ ስራሕ እቲ ዞባ፣ ዋና ዳይረክተር ክፍሊ ሕርሻን መሬትን ከምኡውን ኣመሓዳሪት ንኡስ ዞባ በሪኽን ክኢላታት ሕርሻን ተሰንዩ ዘካየዶ ዑደት፣ ሜጀር ጀነራል ሮመዳን ምስ ኣመሓደርቲ ዝበጽሐን ከባቢታት ብምርኻብ፣ ኣብ ምዕቃብ ማይን ሓመድን ምውሓስ ማይን ምስፋሕ ልምዓት ጀራዲንን ዘተኮረ ሓበሬታ ድሕሪ ምልውዋጥ፣ ኣብቲ ንኡስ ዞባ ኣብ ጽቡቕ ኩነታት ንዝርከብ ኣእካል፣ እኹል ማይ ኣዋህሊለን ዘለዋ ዲጋታትን ኣብ ትግባረ ዝርከቡ ዝተፈላለዩ መደባትን ብምዕዛብ ሓጋዚ ሓሳባት ኣቕሪቦም። ኣመሓዳሪት ንኡስ ዞባ በሪኽ ወይዘሮ ልኡል ኣስራት ንኤሪና ኣብ ዝሃበቶ ሓበሬታ፣ ብገዛእ ጻዕሩ ምህርቱ ክኻዕብት ዝጽዕር ህርኩት ህዝቢ ኣብ ወቕቲ ሓጋይ ሳላ ዘካየዶ ዝተወደበ ማእቶታዊ ዕማም፣ ዘራእቲ ኣብ ዘተኣማምን ደረጃ በጺሑ ምህላዉ ብምግላጽ፣ ኣብ ምሽዋት በጺሑ ዘሎ ዘራእቲ ኣብ ቆፎኡ ክሳብ ዝኣቱ ህዝቢ ምክትታሉ ከዛይድ ኣዘኻኺራ። በቒሉ ዘሎ ኣእካል ንሓያል ጻዕሪ ሓረስቶት ዝምስክር ከም ዝኾነ ዝገለጸ ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ማጀር መንግስተኣብ ብጊድኡ፣ ኣብ ኣስታት 7000 ሄክታር ዝተዘርአ ኣእካል ካብ ናይ ዝሓለፈ ዓመታት ኣብ ዝሓሸ ደረጃ ከም ዝርከብ ብምሕባር፣ ቅድሚ ክራማት ዝካየድ ጻዕሪ ኣብ ምህርቲ ዓቢ ተራ ከም ዘለዎ ኣረዲኦም። ተረኺቡ ዘሎ ውጽኢት ናይቲ ካብ ወርሒ ታሕሳስ ናይ ዝሓለፈ ዓመት ኣብ ሰሙን ክልተ ግዜ እናወፈሩ ዘካየድዎ ንጥፈታት ምድልዳልን ምዝላይን ከም ዝኾነ ዝጠቐሰ ኣመሓዳሪ ምምሕዳር ከባቢ ዓዲ ቢደል ኣቶ መርሃውዝጊ ዘርኣይ ብወገኑ፣ ብሚኒስትሪ ሕርሻ ንዝተገብረሎም ደገፍን ቀጻሊ ምክትታልን ኣመስጊኑ። ኣቐዲሞም ሳላ ዘካየድዎ ቅድመ ምድላዋት ዝዘነበ ጽቡቕ ዓቐንን ዝርግሐን ዝነበሮ ዝናብ ኣብ ግቡእ መዓላ ብምውዓሉ፣ ኣብዚ እዋን እዚ ዘራእቶም ኣብ ዘተኣማምን ደረጃ ከም ዝርከብ፣ ሕርሻዊ እቶቶም ክብ ንምባል ድማ ኣበርቲዖም ይሰርሑ ምህላዎም ሓረስቶት ንኡስ ዞባታት መንሱራን ኣቑርደትን ገሊጾም። ሓረስቶት ንኡስ ዞባ መንሱራ ንኤሪና ኣብ ዝሃብዎ ሓበሬታ፣ ጥብ ዝበለት ማይ ንምዕቃብ ናይ ዛላታትን ከትርታትን ስራሓት ከም ዘሰላሰሉን ብዘመናውን ያታውን ኣገባብ ግራውቶም ብኣጋ ከም ዝሓረሱን ጻዕሮም ብጥሉል ክራማት ተሰንዩ ጽቡቕ ምህርቲ ክሓፍሱ ተስፋ ከም ዘለዎምን ሓቢሮም። ሓላፊ ማእከላይ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ወልደየስ ገብራይ ብጊድኡ፣ ኣእካል ኣብ ናይ ምውላድ ደረጃ በጺሖም ምህላዎም ብምሕባር፣ ሓረስቶት ኣብ ከባቢኦም ባልዓት ወይ ካልኦት ተጻባእቲ ምስ ዝረኣዩ ብእዋኑ ክሕብሩ ኣዘኻኺሮም። ሓረስቶት ንኡስ ዞባ ኣቑርደት ብወገኖም፣ ሎሚ ዓመት ብዝነበረ ጽቡቕ ክራማት ዘራእቶም ጥራይ ዘይኮነ፣ መግቢ ጥሪት እውን ኣብ ጽቡቕ ደረጃ ከም ዘሎ፣ ራህያታት እውን ዝኣክል ማይ ከዚነን ምህላወን ብምሕባር፣ ክሳብ እዋን ቀውዒ ካብ ግራውቶም ከይተፈልዩ ዕቱብ ምክትታል የካይዱ ከም ዘለዉ ሓቢሮም። ንሳቶም ኣብ ሓበሬታኦም፣ ክራማት ሎም ዘበን ዝሓሸ ብምንባሩ፣ ራህያታት ዝኣክል ማይ ክኽዝና፣ ሩባታት ድማ ክዛርዩ ጀሚሮም ምህላዎም ብምጥቃስ፣ ዘራእቶም ክሳብ ዝኣቱ ምክትታሎም ከም ዝቕጽሉ ኣረጋጊጾም። እዚ ከምዚ ኢሉ እንከሎ፣ ንጥሪት ዝኸውን እኹል ሳዕሪ በቒሉ ብምህላዉ፣ ሓረስቶትን ጓሶትን ካብ ሓዊ ጥንቃቐ ክገብሩ ምምሕዳር ንኡስ ዞባ ኣቑርደት ተላብዮም። ኣምባሳደር ኤርትራ ኣብ ሃገረ ቀጠር ኣቶ ዓሊ ኢብራሂም ኣሕመድ ብ19 መስከረም ኣብታ ሃገር ንዝነብሩ ኤርትራውያን ህዝባዊ ሰሚናር ኣካይዶም። ኣብቲ ኣብ ህሉው ኩነታት ሃገርን ተራ ዜጋታት ኣብ ሃገራዊ መደባት መኸተን ከምኡውን ዞባውን ዓለማውን ክቶታት ዘተኮረ ሰሚናር፣ ኣምባሳደር ዓሊ፣ ኤርትራውያን ኣብ ውሽጥን ወጻእን ንቕሓቶምን ሓድነቶምን ኣበሪኾም ንሃገራዊ ዕቤትን ክብረትን ሳላ ዘካይድዎ ዘለዉ ዘይሕለል ጻዕሪ፣ ኣንጻር ኤርትራ ዝእለም ውዲታትን ሸርሕታትን በብዝመጾ ይፈሽል ከም ዘሎ ብምጥቃስ፣ ኣብ ዝሰላሰል ዘሎ መደባት ልምዓት ዝምዝገብ ዘሎ ዓወታት ውጽኢት ናይዚ ሓያል መኸተ ከም ዝኾነ ኣብሪሆም። ተሳተፍቲ ብወገኖም ኣብ ዝሃብዎ ርእይቶ፣ ንሃገራዊ ክብረት፣ ልምዓትን ልኡላውነትን ዘካይድዎ ቃልሲ ብዝበረኸ ንቕሓትን ዝሰጠመ መሳርዕን ከም ዝቕጽልዎ ብምግላጽ፣ ሎሚ እውን ከም ትማሊ እቲ ዝበለጸ ምርጫ መትከል ርእሰ ምርኮሳ ስለ ዝኾነ፣ ሃገርና ካባና እትሓቶ ኩሉ ንምምላእ ድሉዋት ኣሎና ክብሉ ኣረጋጊጾም። ሃማደኤ ጨንፈር የመን ዕላማታት ማሕበርን ሃገራዊ ልምዓታዊ መደባትን ንምዕዋት ውዳቤታቱን ጥርናፌኡን ከሐይል ከም ዝግባእ ኣምባሳደር ኤርትራ ኣብታ ሃገር ኣቶ መሓመድ ሸኽ ዓብደል ጀሊል ብ19 መስከረም ኣዘኻኺሮም። ኣብቲ ምስ ኣባላት እቲ ጨንፈር ዘካየዶ ርክብ ኣምባሳደር መሓመድ ሸኽ ንህሉው ኩነታት ሃገርን ዝሰላሰል ዘሎ ኩሉ መዳያዊ ንጥፈታት ልምዓትን ኣመልኪቱ መብርሂ ድሕሪ ምሃብ፣ ብማዕርነታዊ ሱታፌ ዜጋታት ዝተመዝገበ ዝሕብን ታሪኽ ብልምዓት ንምኹላዕ ሕጂ እውን ከም ወትሩ ጻዕርታትናን ቃልስናን ብዝለዓለ ክሕይል ከም ዝግባእ ኣስሚሩሎም። ኣባላት ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ኣብ የመን ብወገነን ዝነበረ ጸገማትን ብድሆታትን ብምልላይ ጥርናፈኤን ብምሕያል ኣበርክቶኤንን ሱታፌኤንን ንምዕዛዝ ዘለወን ቁርብነት ብምግላጽ፣ ኣብ ዝሓጸረ እዋን ጉባኤ ንምክያድ ኣሰናዳኢት ሽማግለ ከም ዝመረጻ ካብቲ ቦታ ዝበጽሓና ሓበሬታ ኣረዲኦም። ኣምባሳደር ኤርትራ ኣብ የመን ኣቶ መሓመድ ሸኽ ዓብደል ጀሊል ኣብ መወዳእታ፣ ኣብ ታሪኽ ኤርትራ ብደቂ ኣንስትዮ ዝተፈጸመ ጅግንነትን ቅያን መዳርግቲ ኣልቦ ምዃኑ ብምምልካት፣ እዚ ዝሕብን ታሪኽ እዚ ክወርስዎን ክዕቅብዎን ስለ ዝግባእ፣ ማሕበር ኣብ ውዳበ መንእሰያት ብልዑል ኣድህቦ ክሰርሕ ብምዝኽኻር፣ ኣብ ዘካይድኦ ንጥፈታት ደገፍን ምትሕብባርን ኤምባሲ ከም ዘይፍለየን ኣረጋጊጹለን። ነበርቲ ገዛ ጎቦ ንኡስ ዞባ መንደፈራ ገንዘቦምን ጉልበቶምን ብምውህሃድ ናይ ምንቃዕ ሓደጋ ንዘጋጠማ ምንጪ ማዮም ዝኾነት ዲጋ ይጽግኑ ከም ዘለዉ ወኪል ኤሪና ሓቢራ። እታ ዲጋ ሎሚ ዓመት ብዝወቕዐ ዝናብ ካብ ዓቕማ ንላዕሊ ከም ዝመልአት፣ ከም ውጽኢቱ ድማ ምንቃዕ ከም ዘጋጠማ፣ ነዚ ዝተገንዘቡ ነበርቲ ድማ ብማሽነሪ ተሰንዮም ይጽግንዋ ምህላዎም ኣባል ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኢንጂነር ተወልደ በራኺ ሓቢሮም። ንሱ ኣብ ሓበሬትኡ፣ እታ ዲጋ ንዝሓለፈ ኣስታት 28 ዓመታት ንሰብን ጥሪትን ከምኡውን ልምዓት ጀረዲንን ተገልግል ምጽንሓ ጠቒሱ፣ ነበርቲ ነታ ዲጋ ካብ ሓደጋ ምፍራስ ንምድሓን ሓያል ጻዕሪ የካይዱ ምህላዎም ኣብሪሆም። ነበርቲ ኣብ ዝሃብዎ ርእይቶ፣ እቲ ጸገም ከይበኣሰ ንምጽጋኑ መዓልታዊ 500 ጉልበት ሰብ እናወፈሩ ይዓዩ ምህላዎም ብምሕባር፣ እቲ ስራሕ ዝያዳ ኣድማዒ ምእንቲ ክኸውን ዝምልከቶ ኣካል ቆላሕታ ክገብረሎም ተማሕጺኖም። ዓዲ ሰቡን ጥሪቱን ሙሉእ ብሙሉእ ኣብታ ዲጋ ከም ዝምርኮስ ዝገለጸ ኣመሓዳሪ ምምሕዳር ከባቢ ገዛ ጎቦ ኣቶ ዘሚኪኤል እንድርያስ ብወገኑ፣ ክስዕብ ንዝኽእል ጸገም ብምግንዛብ ኩሉ በብዓቕሙ የበርክት ከም ዘሎ ኣመልኪቶም።